ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኩራራ ሓድሽ እባ ኣይትኹን። ረዘነት ከላ ካልእ ጓል ከም ዘይምነ ትፈልጠኒ ኢኻ መስለኒ። ኣታ እታ ትማሊ ጨርሒ ምሳኻ ዝወዓለት ፌሩዝ ሽማ ሕሩማ ደኣ ኸታወይቲ እያ። ከመይ ጌርካ ደኣ ምሳ ተቋጺርካ? ንዓ ደኣ ኣብቲ ፓርቲ ናይ ወሓዚ ስለ ዝነበረት፣ ገለ ብዛዕባ ቅትለት ወሓዚት ሓበሬታ ተህበትኒ ኢለ ቆጺረያ እምበር ብኻልእ ኣይኮንኩን። ሕጂ ግን በቃ ኣኺሉ፣ ካብ ሎሚ ገጻ ኣይርእያን እየ። በለ ወዲ ረዛን ነቲ ጽሬቱ ዘይሓለወ ደርግስና ዘኪሩ ስለ ዝጸልኣ። ህዋእ፣ ንዓባ ወዲ ረዛን ዓርከይ፣ ኣብ መንደቓ ጸጊዓ ዶ ኣብ ቅድሚ ሰብ ትጠብሰካ ኣይነበረትን? ከመይ ጌርካ ገጻ ኣይርእያን እየ ትብል ደኣ? በሎ ኩራራ ብልቡ ብዛዕባ ዘንባባ እናሓሰበ። ኦ፣ እንታይ እሞ ክገብራ እየ፣ ብሓይሊ እንድያ ተጠምጢማትኒ። ረሲዐዮ እባ ዘይነገርኩኻ ወዲ ረዛን ዓርከይ። እታ ትማሊ ኣብ ጨርሒ ንዓናይ ምሳይ ሳዕስዕ ኢላ መጀመርያ ዝሓተተትካ ሕሩማ ገጢምካያ ዶ ኣለኻ? ኣየነይቲ እያ? እታ ጻዕዳ ጎልፎ ምስ ጸሊም ጎና ተኸዲና ዝነበረት ጓል? ኦ ንሳ። ኦ ፈሊጠያ ኣለኹ። ይህሞ ንሳ። ምስዛ ዓርክኻ ኣላልየኒ በጃኻ ኢላትኒ ኣላ። ሓደ መዓልቲ ከም ገለ ግበራ በጃኻ። ኣታ ኩራራ፣ ዝብለካ ዘለኹ ይርድኣካ እንድዩ። ብምንታይ ዲና ክንዘራረብ ጸኒሕና ሕጂ? ንዝኾነት ጓል ከም ገለ ግበራ ክትብል እኮ ትንፋሰይ ኣምሊኡካኒ። ኣብ ቅድሚ ረዘነት ዋላ ሓንቲ ክገብር ኣይደልን እየ። ረዘነት ንዓይ ኩሉ ከም ዝኾነት ትፈልጥ ኢኻ ምሽ? ኣደይ፣ ኣቦይ፣ ሓብተይ፣ ሓወይ፣ ብዓቢኡ ኣፍቃሪተይ እኮ እያ። ስለዚ ከመይ ጌርካ ኢኻ ህይወትካ ጥለም ትብለኒ ዘለኻ? ልብ ወለድ ዛንታ ወዲ ረዛን መበል 48 ክፋል። እሞ መን ዶ ከም ዘርጋ ክነግራ እዩ እታ ወዲ ረዛን ዓርከይ? እዚኣ ኣነ ጥራይ እየ ዝፈልጥ። ኣነ ኸኣ ትሕለፋይ ዘይዛረብ። ናይ ምንጋርን ዘይምንጋርን እኮ ኣይኮነን ኩራራ ዓርከይ። ንፍቕርና እሙን ክኸውን ኣለኒ እየ ዝብለካ ዘለኹ። ክላእ፣ ኣብ ሰብኣይ እሙንን ዘይእሙንን የለን ያኸ። ሰብኣይ ንዝረኸባ ጓል ከኸይፋ ጥራይ እዩ ዘለዎ። ከይትጠንስ ትፈርሕ ድያ? መን? ንስኻ። እንታይ ትዛረብ ኣለኻ? እንታይ ደኣ እሞ ክብለካ እየ እሞ፣ ንሓራሙ ክንዲ ንስኻ ፈራሕኻ። ኣታ ኩራራ፣ ኣነ ንማንም ኣይፈርሕን እየ ያኸ። ስማዕ፣ ብመጀመርያ ኣብዛ ወያል ዓለም ክንዲ ኩሉ ኮይና ትኣልየኒ ዘላ ሓንቲ ረዘነ ጥራይ ምዃና ትፈልጥ ኢኻ። ካልኣይ ከኣ ሕማም ወዲ ሕማም ኣሎ። ደሓር ከኣ ብዘይካ ሓጢኣት እንታይ መኽሰብ ኣለዎ እዩ ሽርሙጥና? በሎ ወዲ ረዛን ዕትብ ኢሉ። ክላ ስቕ በል ያኸ፣ ሕማም ደኣ እሞ መን ዘይሓምም? ዋላ እቲ ካብ ሰበይቲ ተሓሪሙ ኣብ ደብረ ቢዘን ዝነብር ፈላስስ ይሓምም እንድዩ። ዘይሓምም ፍጡር የለን። ንዓ ግደፍ፣ ኣብ ኖ ፊልጶስ ዝዕድልካ ተጠቐመሉ። ነዘን ኩለን ብኣኻ ዝጽለላ ዘለዋ ሓራሙ ይትግፋዓየን። መስጠን ከይወርደካ ያኽ፣ ባእ። በሎ ኩራራ ዕትብ ኢሉ። ህዋእ፣ ክንዲ ብሓንቲ ጸኒዐ ምስ ከም በዓል ዮርካቤል ዝኣመሰላ ትሕቲ ዕድመን ካልኦትን ሸርሞጥመጥ ዘይበልኩስ መስጠን ክወርደኒ? ተገሪሙ ሓተቶ ወዲ ረዛን። ፍቕሪ ከመይ ምዃኑ ይርዳእካን እታ ወዲ ረዛን ዓርከይ? ነዚአን እኮ ተገድደን ወይ ተታልለን ኣይኮንካን ዘላ። ባዕላተን እየን ደልየን ንፍቕሪ ስለ ዝሓተታኻ ወይ ስለ ዝቐርባኻ ኢኻ ንሕቶአን ከም ሰብኣይ መጠን ብእወታ ትምልሰለን ዘላ። እዚ ኸኣ ጽድቂ እምበር ሓጢኣት ኣይኮነን። ሓጢኣት ዝበሃል ምስዚ ኩሉ ፍቕረን እዝኒ ተኸሊኻየን ጥራይ እዩ። ደሓር ሃለቃ ብቐዳማይ እንታይ ከም ዝበለ ይሰማዕኻዮን ዲኻ? እዋ፣ ኣይሰማዕኽዎን። እንታይ ኢሉ እዩ ሃለቃ? ሓተተ ወዲ ረዛን ርግእ ኢሉ። እቲ ንህንጻ ኢየሩሳሌም ዘስርሐ ወዲ ኣምላኽ ንጉስ ሰሎሞን 700 ወግዓውያን ሰብ ሓዳርን 300 ኸኣ ውሽማታት ኣንስቲ ነይረንኦ ኢሉካ። ስለዝስ ካብ ሓንቲ ንላዕሊ ምሓዝ ሓጢኣት ኣይኮነን። ኣምላኽ ብዙሑ ተባዝሑ ንምድሪ ምልዋ ስለ ዝብልካ ንዘፍቅራኻ ምፍቃር ሓጢኣት ክኸውን ኣይክእልን እዩ። ዓመፅ ጥራይ እዩ ሓጢኣት። ዋላ ንማማ ኣስገደሽ ሕተታ ክትኣምን። በሎ ኩራራ ናብታ ኣብ መንጽሮ ምስ ሓደ መንእሰይ ኮፍ ኢላ ትዕልል ዝነበረት ዋናቲ ዝነበርዎ እንዳስዋ እናኣመልከተ። ኩራራ ነተን ብሰንበት ካብ ዝምባባ ዝረኸበን 500 ቅርሺ ክውስኸለን ስለ ዝደለየ ንወዲ ረዛን ደፊኡ ደፋፊኡ ከይፈተወ ምስ ዝምባባ ከራኽቦ ብምሉእ ዓቕሙ ጻዕረ። ረዘነት ንማማ ብርኽቲ ኣጠንቂቓታ ካብ ትኸይድ 3-4 ሰዓታት ምስ ሓለፈ ሓደ ማማ ብርኽቲ ሪኣቶ ዘይትፈልጥ ዶጭዳጭ መንእሰይ ንሓደ ክንድኡ ዝኸውን መንእሰይ ኣኸቲሉ ሰላሕ ኢሉ ንውሽጢ ገዛ ኣተወ። እንደምን ዋሉ ማማ ማለት ከመይ ውዕልክን ኣደ ብምባል እውን ነቲ ደድሕሪኡ ዝኣተወ ብጻዩ መሪሑ ብሓደ ጸግዒ ኮፍ በለ። እግዚኣብሔር ይመስገን በለቶ ማማ ብርኽቲ እውን ብትሑት ድምፂ። ዋ፣ እንታይ ክገብሩ ደኣ ኣሎም መጺኦም ንዚኣቶም ከ? ዋይ፣ ንማቴዎስ ወደይ ደልዮም እኳ ይኾኑ? በለት ብልባ ነቲ ረዘነት ዝበለታ ዘኪራ። እቶም በብተራ ክደርፉን ክዕልሉን ዝጸንሑ መንእሰያት እውን ምስ ምእታው ናይቶም ክልተ ሓደስቲ ሰባት ጸጥ በሉ። እቲ መሪሑ ዝኣተወ መንእሰይ ሽዑ ናብ ኩሉ ወገን ናይቲ ገዛን ናብቶም ኣብኡ ኮፍ ኢሎም ዝሰትዩ ዝነበሩ ብርክት ዝበሉ መንእሰያትን ኣዒንቱ ኣፍጢጡ ክጥምት ጀመረ። ጸጥታ ናይቲ ገዛ ኣመና ምስ ሃደአ ኸኣ እቶም ክልተ ሓደስቲ መንእሰያት ብትሑት ድምፂ ከዕልሉ ጀመሩ። ኣታ መን እዩ ተረኛ? ያላ ብሕክያና ንቐጽል? በለ ሓርገጽ ሽዑ ዓው ኢሉ ናብ ኩላቶም እናጠመተ። ኣባኻ ዲና በጺሕና ነርና ሓቂ ስምዖን? ምስ በለ ኸኣ ስምዖን ቅልጥፍ ኢሉ፣ እወ፣ ኣነ እየ ተረኛ። ሎሚ ግን ኣብ ገዛውትና ናይ ብሓቂ ዘጋጠመ ነገር እየ ክሕክየኩም። በለ ስምዖን ነታ ብየማናይ ኢዱ ዓቲርዋ ዝነበረ መለሊኹ እናቐመጠ። ኮይስ ቀጽል ምስ በሎ ሓርገጽ ከኣ፣ ሓደ ማራ ጽብቕቲ ሰበይቲ ዘላቶ ሃብታም ነጋዳይ ኣሎ ኣብ ገዛውትና። ኣብታ ጎረቤቶም ከኣ ሓደ ምንም ዘይብሉ ሚነዋለ ማለት ሰራሕተኛ ጉልበት ጨብረር ማለት ሓዳር ዘይብሉ ወዲ ኣሎ። ምሳይ ጽቡቕ ጌርና ስለ ንዕልል ቤላ ርክብ እዩ ዘለና። ሓደ ሓደ ግዜ ምስ ባባ ክካሰም ከለኹ እውን ምስኡ እየ ዝሓድር። እዚ ጨብረር እዚ ብመልክዕ እዛ ሰበይቲ ነጋዳይ ጎረቤቱ ሃነን ስለ ዝበለ ብኸመይ ከም ዝረኽባ ቀጻሊ እዩ ዝሓስብ ነይሩ። ሓንቲ መዓልቲ ድማ ብገንዘብ ክፍትና ወሰነ። ሰብኣያ ናብ ወጻኢ ሃገር ዝገሸሉ መዓልቲ ጽኒዑ ምስ ፈለጠ ኸኣ ቅድሚ ምጋሹ 10,000 ብር ከለቅሖ ተማሕጸኖ። እቲ ሃብታም ነጋዳይ ግን ክንድዚ ዝኣክል ገንዘብ ካበይ ኣምጺኡ ክመልሰለይ ኢሉ ኣብዎ እኮ ተነበረ፣ ኣብ ዝሓጸረ ግዜ ከም ዝመልሰሉ ብ10 ጻብዕቱ ፈሪሙን መሰኻኽር ኣቕሪቡን ስለ ዘእመኖ ግን ቃልካ ተደኣ ኣኽቢርካስ ሕራይ ብምባል 10,000 ብር ሂብዎ ናብ መገሽኡ ኸደ። ጨብረር ብድሕሪ እዚ ሓደ ምሸት ናብታ ብልቡ ዝተመነያ መልክዐኛ ጎረቤቱ ኸይድ ወሰነ። ኣጸመው ኣቢሉ ደቃ ምስ ኣደቃቐሰት ከኣ ነተን ካብ ሰብኣያ ዝተለቅሐን 10,000 ብር ሒዙ ማዕጾ ይኹሕኩሕ ማለት እዩ። ሰበይቲ ማዕጾ ከፊታ ምስ ረኣየቶ ሃንደበት ምምጽኡ እኮ ተገረማን እንተሰንበዳን ከም ጎረቤት መጠን ግን እቶ ኢላ ደኣ ናብ ገዛ ኣተወቶ። ወዲ ደድሕሪኣ ኣትዩ ኣብ ሳሎን ኮፍ ምስ በለ፣ ሸዊት ሓፍተይ፣ ብሓደ ኣዝዩ ኣብ ህይወተይ ሰላም ዝኸልአኒ ነገር እየ ክዛረበኪ መጽየ በላ። ናይ ደሓን በለቶ ሰበይቲ እንታይ ክብለኒ ኢላ ብምሽቓል። ደሓን እየ ግን ብፍቕሪ ክመውት ደልየ። ህዋ፣ ዓንዶም ደሓን ዲኻ? ኣነ እኮ በዓልቲ ሓዳር እየ በለቶ ሰበይቲ ብዘረብኡ ተገሪማ። እፈልጥ፣ ግን ካብ ነባሪ ሕማመይ ንኽፍወስ ኢለ ሎሚ ናባኺ መጽየ ዘለኹ ብምባል ነተን 10,000 ብር ካብ ጅቡ ኣውጺኡ ኣብ ጣውላ ኣንበረን። ሰበይቲ ዓይና ኣፍጢጣ ናብተን ገንዘብን ናብ ዓንዶምን ጠመተት። በቃ ሓንሳብ ማለት ፍርቂ ሰዓት ምሳኺ ንምርኻብ እዘን 10,000 ብር ዋጋ ክኸፍል እየ መጽየ። ብዘይካይን ብዘይካኽን ከኣ ብዛዕባና ርክብና ዝፈልጥ ሰብ ዋላ ሓደ ኣይክህሉን እዩ ብምባል እተን 10,000 ብር ካብቲ ጣውላ ኣልዒሉ ኣብ ኢዳ ጨበጣ። ሰበይቲ 10,000 ብር ዓቲራ ኣይኒ ላዕሊ ኣይኒ ታሕቲ ኮይና ተዋጠረት። እብለኪ ኣለኹ ሸዊት ሓፍተይ፣ ኣብዛ ፍርቂ ሰዓት ዘይትመልእ ግዜ ኣነ ናይ ሓዋሩ ፈውሰይ ይረክብ። ንስኺ ድማ ኣብ ዓመት ሰሪሕኺ እተእትውዮ ኣሽሓት ገንዘብ ብፍርቂ ሰዓት ከይሰራሕኺ ክትረኽቢ ኢኺ ማለት እዩ። ስለዚ ክልቴና ክንከስብ ኢና ምስ በላ፣ እሞ ኢላ ዘረባ ከይቀጸለት ኮለፋ። እሞ ኣይትበሊ ሸዊታ፣ ምንም ዝጎድለኪ ነገር የለን። ብዘይካይን ብዘይካኽን ከኣ ዝፈልጥ ሰብ የለን ብምባል ናብኣ ጽግዕ ኢሉ ምስ ሓቖፋ፣ ኣነ እኮ ዝጎድለኒ የብለይን። ንስድራይ ግን እዘን 10,000 ይጠቕምኦም እየን። እሞ ሕራይ ዶ ክብሎ? ተረኺበያ ኢሉ እንተነገረለይ ከምኡ እናበለት ክትሓስብን ክትማታእን ትም ስለ ዝበለት፣ ሓሳባ ከይቀየረት ከላ ብቐጥታ ተሰኪሙ ናብ ዓራታ ሒዝዋ ከደ። ከምቲ ዝበሎ ኸኣ ሓደ ሰዓት ምስኣ ብምርኻብ ከኣ ተሃኑ ውጸአ። ኣኸረቱ ወዲ እተን ካብ በዓል ቤታ ዝተለቀን 10,000 ብር ገዲፍላ ብሰላም ናብ ቤቱ ተመልሰ። ብድሕሪ እዚ፣ እዚ ሰንካም ጨብረር በዓል ቤታ ካብ መገሽኡ ምስ ተመልሰ፣ ከበዶም ሓወይ፣ እንቋዕ ብደሓን መጻእኻ። በል ከም ቃለይ እተን ዘለቃሕካኒ ገንዘብ ዘድልየኒ ጉዳይ ምስ ኣሳለጥኩለን፣ ክሳዕ ካብ መገሻኻ ትምለስ ምሳይ ተጸኒሐን ከይለዓለ ፈሪሐ፣ ኣብ ሓጺር ግዜ ቀልጢፈ ንበዓልቲ ቤትካ ሂበልካ ኣለኹ። ንዝገበርካለይ ሓገዝ ብልቢ እየ ዘመስግነካ። የቐንየለይ በሎ። ምስ በለ ስምኦን፣ ሓደ ካብቶም ተሃኒኖም ንዕላሉ ክሰምዑ ዝጸንሑ መንእሰያት ብድድ ኢሉ፣ ሰባብ እስኮብል እዩ ዝሰምዕ ዓርከይ፣ ካብ ማዘርካ እውን ተጠንቀቐሉ። ምስ በሎ፣ ኩላቶም ካዕካዕ ኢሎም ሰሓቑ እሞ፣ እቲ ወዲ ቀጺሉ፣ በልኹም ከይጀምዓ፣ ነዘን ኩትሻ ግን ኣስተብህሉለን ኢኹም ከየዘንጋዕኹም። እናበለ ተበገሰ። እቶም ኩትሻ ማለት ናይ እዝኒ ዝተባህሉ ክልተ ኢትዮጵያውያን ኣባላት ህዝባዊ ድሕነት ስርዓት ደርግ እውን ሽዑ ብድድ ብድድ ኢሎም ተንስኡ። እቲ ሓደ ሽዑ ሽጉጡ ኣውጺኡ ቀልጢፉ ናብታ ኣፍ ደገ ብምኻድ ተገቲሩ ጠጠው በለ። እቲ ካልኣይ ኸኣ ብሓደ ጫፍ ጀሚሩ፣ እስቲ መስታወቅያ ማለት እስከ ታሴራ እናበለ ንኹላቶም ኣብታ ገዛ ዝነበሩ መንእሰያት በብሓደ መንነቶም ክሓቶም ጀመረ። ኣባል የህዝቢ ድሕንነት ደርግ ናይ ኩላቶም ሓደ ብሓደ ርእዩ ነቲ ዝተሓበሮም ስም ዝመሳሰል ሰኣነ። ሽዑ ናብ ማማ ብርኽቲ ቅርብ ኢሉ፣ ማቴዎስ ባህጉ የት ኣለ? ማለት ማቴዎስ ባህጉ ኣበይ ኣሎ? ኢሉ ኣፋጠጠላ። እዋ፣ እንድዒ፣ ማቴዎስ ባህጉ ኸ መን እዩ? ኢላ ምስ መለሰትሉ ኸኣ ነው ኣቢልዋ ደርገፍገፍ እናበለ ንደገ ክወጽእ ልዳት ናይቲ ድንን ኢልካ ዝእቶን ዝውጻእን ገዛ ርእሱ ገው ስለ ዘበሎ ተመሊሱ ነቲ ማዕጾ ብእግሩ ሸንድሖ። እሂታ በሬ፣ ኣለኻ ዲኻ ዳ? ናይ ደሓን ዳ ህልም ኢልካ? እቲ ቀደም ኣነን ኩራራን ናብ ልዑል መኮነን ክንከይድ ከለና ኣብ ሲነማ ካፒቶል ምስ ተራኸብና እኮ ኢና። በሎ ወዲ ረዛን ነቲ ካብ እንዳ ስዋ እንዳ ቤንት ኡኖ ውጽእ ምስ በሉ ኣብቲ ናብ ስፔን ዝወስድ ናይ ቅጥራን ጎደና ዝረኸብዎ በረኸት ዓርኮም ሓቒፉ እናሰዓመ። ኣለኹ ወዲ ረዛን ሓወይ፣ ከመይከ? ኬፍ ኩራራ? በለ በረኸት እውን ንመትከፍ ማለት ንመንኩብ ኩራራ ጎኒጹ እናሰዓመ። ኣለና ያኸ። ህዋ፣ ማራ ጠፊኻ እምበር ኣታ በሬ ዓርከይ። እንታይ ደኣ ናይ ደሓን ዲኻ? ሓተተ ኩራራ። ደሓን እየ ኩራራ ዓርከይ። ሽወያ ሽግር ኣጋጢሙንስ ተሰጂነ ወሪሐ። በሎ በረኸት ርእሱ ደፊኡ። ናይ ምንታይ ሽግር ኣታ? እንታይ ጌርካ ደኣ ተኣሲርካ? በሎ ወዲ ረዛን ስምብድ ኢሉ። ክላእ ሳክት እዩ። በለ በረኸት የማናይ ኢዱ ጸግ እናበለ። ከመይ ማለት ሳክት ደኣ? ሓተተ ኩራራ። ሓንቲ ሕርማ ቀጢዐስ ስድራ ኣብ ሆቴል ኤጅ ከፈንጅ ስለ ዝሓዙና ከሲሶም ኣእሲሮሙኒ በለ በረኸት ከም ሕፍር ኢሉ። ኣታ በሪ ዓርከይ፣ ማራ እንዲኻ ስማ ሓራሚ ኾንካ። ንጎይ ትብል ምሸት ሰላሕ እናበልካ እኮ ነዘን በላሊጥ ወዲእኻየን። በሎ ኩራራ ሽዑ እናስሓቐ። ክላእ ሳክቴን በጃኻ፣ እነህልክኻ እንዶ ብዘይጠቅም ትረምየ እዚ ስጅን ስሒነያ ወፀ። ህዋ፣ እንታይ ብዘይጠቅም ዳኣ ኣታ በሪ ዓርከይ? ጀዲድ ሕርማ ቀጢዕኻ ዘይጠቅም ትብል? እምባ። በሎ ኩራራ ደጊሙ እናስሓቐ። ኣበይ ኢኻ ተኣሲርካ ነይርካኸ? ሓተተ ወዲ ረዛን ብግድኡ። ኣብ ሰምበል እዩ። ክላእ፣ ኣብ ሰምበል ሓሪፍ እዩ። ፑሽኣፕካ እናሰራሕኻ ነብስኻ ተማሚኻ ትሃንጽ። ረኣዮም እንዶ እዞም ኩሎም ጨዳዓት። ኣብ ሰምበል ተኣሲሩ ዝወፀ እኮ ክንዲ እምባ ኮይኑ እዩ ዝወፅእ በለ ወዲ ረዛን ቅልጽም በረኸት እናዓተረ። ክላእ፣ ኣታ ወዲ ረዛን ዓርከይ፣ ከማኻ ዘይኮንኩ ኣነ። እዚ ስፖርት ወዲ ስፖርት ዘየሕብዮ ምስ በሎ ኩራራ ተቐብል ኣቢሉ። በሪ ዓርከይ ደኣ ሓራም እምበር ስፖርት ኣበይ ከተሕቢ? እምበር ወዲ ረዛን ደኣ ሕጂ ቦዲ ቢልደር ጥራይ ዘይኮነስ ሓያል ቦክሰር እውን እዩ ኮይኑ ዘሎ በሎ ኩራራ ኢዱ ዓሚኹ ናብ ወዲ ረዛን ትንዕ እናበለ። ቦክስ ጀሚርካ ወዲ ረዛን? ቤላ እምበር ምስ ወዲ ያሲን ማለት ድዩ? ሓተተ በረኸት። ዎ፣ ኣብ ወወክማ ጀሚረ ኣለኹ በሎ ወዲ ረዛን እውን ርግእ ኢሉ። ንዓና ይበል ኣብዛ እንዳ ብዙሓ ሓንቲ መለሊኽ ጉዕሽን ብቅልቶን ቅምስ ኣቢልና ንምጻእ። ኣብ ጽቡቕ ኣጋጣሚ ኢና ተራኺብና ዘለና ብምባል ኩራራን ወዲ ረዛንን ብየማነ ጸጋም ሓቒፎሞ ናብ እንዳ ብዙ ከዱ። ወዲ ረዛን ዓርከይ፣ እታ ብቐዳማይ ዝበልኩኻ ኣይትረስዓ ኢኻ። እዛ ጓል ብዙ ተሓቲታትካ ብትምህርቲ ምኽንያት ከም ዝጠፋእኻ ሓብራ ኢኻ በሎ ኩራራ ናብ እዝኑ ጽግዕ ኢሉ። ኣታ ኩራራ ዓርከይ፣ እዚ ተኽልየና ይኣኸ ከመይ ጌርካ ሓሱ ትብለኒ? ብኣታ ወዲ ረዛን ዓርከይ፣ ኣፋረ ባኸ የምልጠና። ስቕ ኢልካ እንዶ ተምሃራይ ዩኒቨርሲቲ የበላ እናተባሃሉ ናብ እንዳ ብዙ ቅልቅል ምስ በሉ፣ እታ ብፍቕሪ ወዲ ረዛን ክትሻቐል ዝቐነየት ጎርዞ ፍሽኽሽኽ እናበለት ብጉያ መጽያ ንወዲ ረዛንን ንበረኸትን ብኽልተ ኣእዳዋ ሰላም ሰላም ምስ በለቶም፣ ንኹራራ ኸኣ ስዒማ መስገነቶ። ብቐጥታ መመለሊኾም ኣትሒዛ ድማ ስዋ ቀድሓትሎም። ብቕጽበት እውን ኣብ ሰለስተ ቢያቲ ገይራ ከይኣዘዝዋ ብቁልቶ ኣምጽኣትሎም። ኣታ ወዲ፣ ትማሊ ብዛ ኣፍ ደገ እንዳ ቤንት ኡኖ ዝነበረ ካስማ ተትርእዩ፣ በለ በረኸት ካብታ ዝተቐድሓትሉ መለሊኽ ክልተ ሰለስተ ግዜ ጉዕሹ ምስ መዓገ። መን ምስ መን ኣታ? ሓተተ ወዲ ረዛን። የዕብዮ ተኽለን ሓደ ወዲ ኣኽርያን እዮም። ወዲ ኣኽርያ ደኣ ኣብዚ ገዛውትና መጺኡ ምስ የዕብዮ ተኽለ እንታይ ዘባእስ ኣሎ? ተገሪሙ ሓተተ ኩራራ። እንድዒ፣ ኣብ ውሽጢ ኣብቲ እንዳ ስዋ እዮም ጀሚሮሞ። እቲ ወዲ ብቲ ገዛውቲ ሓድሽ እዩ ነይሩ መስለኒ። ኣብ ካልእ ገዛውቲ ዘሎ መሲልዎስ፣ ከምዚ እንተገበርኩ፣ ከምዚ ተደገምኩ እናበለ ነኽታን ጃህራን ኣብዚሑ። የዕብዮ ተኽለ ኸኣ ነካቲፎትኒ በቃ። ኣታ ብሓሶት እምበር ቀዲድካና ዘይኣኽለካ ተበሎስ። እቲ ወዲ ኸኣ ቅልጽሙ ኣሚኑ ተሳፊዎ። በቃ በዚኣ ጀሚራታ ኸስማ። ሽዑ ብቐጥታ ንዓ ውጻእ ኢልዎ። ንደገ ወጺኡ የዕብዮ ተኽለ። ኣታ ወዲ፣ ኣብዛ ደገ ውጺኡ ዝገበሮ ተትርእዮ እኮ ምሰካዕኻ ነይርካ። ራስ ብራስ እንድዮም ገጢሞም፣ ብኻሶትን ጋምቤትን ሓተኽተኽ ተባሂሎም። እታ ወዲ ነብሳ ማራ ድልዱል እዩ ነይሩ። የዕብዮ ተኽለ ኣቦ ካስማ ኮይኑ ዘሪርዋ እምበር፣ ካልእ ሰብሲ ራስ ብራስ ኣይምኸኣላ። ሽወያ ምስ በርታዓቶ ኸማን ተመስገን ወዲ ሃይለ ክዘርር ደልዩ ነይሩ። ግደፍ፣ ባዕለየ ዘቐጽዖ ኢልዎ የዕብዮ ተኽለ ገዲፎ። በቃ፣ እታ ወዲ ኣኸረቱ ደዊኻ ለጢላ ኣብ መሬት ወዲቓ ምኽኣል ስኢና ሰፋሕ ኢላ። በቃ ሽዑ፣ ራጅል የዕብዮ ተኽለ ክሳዱ ረጊጹ፣ ስማዕ፣ እዚ ኣባ ሻውል ምዃኑ ፍለጥ። ኣብዚ ገዛውቲ መጺኻ ሓፍሓፍ ኣይትበል። ኣብዚ ገዛውቲ ምርባሽን ምዕግርጋርን መን ከማይ ምባልን ኣይፍቀድን። ከምኡ እውን ምሕሳውን ምስራቕን ክልኩል እዩ። ዓበይትን ኣዴታትን ተጸጊመን እናረኣኻ ዘይምሕጋዝ እውን የቕጽዕ እዩ። ንወዲ ኣባ ሻውል ምኽባር እምበር ምድፋር ገበን እዩ። ኣብ ኣባሻውል ባዕልኻ ተዘይዕገርጊርካ ማንም ኣይትንክፈካን። ድሕሪ ሕጂ እምበኣር ኣብዚ መጺእኻ ከተዕገርግር ተፈቲንካ ክትጠፍእ ኢኻ ብምባል ቅዋም ኣባሻውል ነቢብሉ። ምስ በለ በረኸት፣ ዓሽ ወድ ተኽለ ቢተው ራጅል ኢኸ በለ ወዲ ረዛን ኢዱ ዓሚኹ። እቲ ወዲ ግን ካብ ኣኽርያ መጺኡ ኣብ ገዛውትና እናተኻሰሞስ ደቂ ገዛውትና ኣይነበሩን እዮም ዘይቀጽዕዎ። ባእ፣ ናይ መን ንዕቐት እዩ ብዘይ ገዛውቲ መጺኡ ዝበኣስ? በለ ኩራራ እውን ገጹ ኣሲሩ። ነይሮም እባ፣ ወዲ ሃይለስ ክዘራ ሓሲቡ ነይሩ እንድዩ። ግን የዕብዮ ተኽለ ባዕለየ ዝቐጽዖ ግደፍዎ ስለ ዝበለ ሰኪቶም። በለ በረኸት ብቁልቱ እናጎሰመ። ብቐዳማይ ንኽልተ ሳንያ ዝገበሮም ተትርኢ ኸዳ እንታይ ምበልካ? በቃ ንኽልቲኦም ብቴስታን ብዝጋምባን ኣይብልዑ ኣይስተዩ እኮ እዩ ገይርዎም። እናቴ እናቴ ማለት ኣደይ ኣደይ ኢሎም ብኣውያት መሬት ጭድድ ኣቢሎማ። ሽዑ ብለካ ሮንዳ ካብ ሁለተኛ ፖሊስ ጣብያ መጽያ፣ ግደፎ ገዛ ገዛ እናፈተሹ ወንትድ ኮይኑ ንየዕብዮ ተኽለ። ንዕኡ ምስ ሰኣንዎ ሽዑ ኣብ ቅድሚኦም ዘዝጸንሖም ኣርባዕተ ሓሙሽተ ዝኾኑ ደቂ ገዛውትና ብሰደፍ ጠበንጃ እናደሰቑ ናብ ጣብያ ወሲዶሞም። በለ ኩራራ። ኣብ መንጎ እታ ብማዕዶ ክትከታተሎም ዝጸንሐት ቀይሕ ጓል መጽያ ንሰለስቲኦም መመለሊኾም ምስ መልኣትሎም ኣብ ጎኒ ኩራራ ኮፍ በለት። ኣብቲ ገዛ ኣጋጣሚ ብዙሕ ሰብ ስለ ዘይነበረ እኹል ቦታ ኣብ ርእሲ ምንባሩ ጻዕቂ ስራሕ እውን ኣይነበራን። ኣታ ወዲ፣ የዕብዮ ተኽለ ክሳብ ሕጂ ንሱ ጥራይ ዝደረቦም ወተሃደራት ኢትዮጵያ ተዝቑጸሩ እኮ፣ ኣምኖ ፊልጶስ ኣቦይ ካብቶም ተውካዕ ኣብ ሳሕል ዝቐተልዎም ዒደራት ዘይምውሓዱ። ክንደይ ወተሃደራት ደርግ እኮ እዩ ሃሪሙ ዘሎ። የዕብዮ ተኽለ ከሎ ብጎደና ዓ ዝሓልፍ ወተሃደር የለን። ንበይና እኮ እዩ ነታ ጎደና ናጻ ኣውጺእዋ። በለ ወዲ ረዛን እውን ሽክና ርእሱ ንየማነ ጸጋም እናነቕነቐ። ቶካዕ ሻዕብያ ማለት ክኸውን እንከሎ፣ ዒደራት ድማ ወተሃደራት ንምባል እዩ። ወዲ ረዛን ዋላ እኳ ኣብ ሓድሽ ዓዲ ተወሊዱ ኣብኡ እንተዓበየ፣ ኣብ ኣባሻውል ስለ ዝውዕል ግን ንኣብ ኣባሻውል ገዛውትና ኢሉ እዩ ዝጽውዖ። ናይ ብሓቂ ኸኣ ገዛውቲ እዩ። ኣብቲ ገዛውቲ ንዕኡ ዘይፈልጥን ዘየኽብርን ሰብ ኣይነበረን። መንእሰይ የዕብዮ ተኽለ ኣብታ ካብ ጨርሒ ብወገን ምዕራብ ኣብ ውሽጢ ምምሕዳር ከፍተኛ 7 ቀበሌ 10 እትርከብ ጎደና ዓ ተባሂላ እትጽዋዕ ዝነበረት ጸባብ ጎደና ኣብ ማእከል ኣባሻውል እዩ ተወሊዱ ዓብዩ። ከደራይ ዝሕብሩ፣ ማእከላይ ዝቑመቱ፣ እታ ኣብ ማእከላ ብርኽ ኢላ ኣብ ጫፍ ቁሩብ ግፍሕ ዝበለት ተራር ኣፍንጭኡ ድማ ምስተን ፍሩያት ፈናጅል ኣዒንቱ ተወሃሂዳ ፍሉይ ግርማ ሞገስ ዝሃበቶ ምልኩዕ መንእሰይ ነይሩ።